ምስ ተበራበርኩ ግን ሳሎን ናይ ገዛና ብደም ጠልቅዩ ጸኒሑኒ። ናበይ ከይዱ ባባ ኢለ ክደልዮ ክብል ክትንስእ ግን ኣእጋረይ ስጉመን ሓጺርወን፣ ቃንዛ እውን ማሕለኻ ኮይኑወን ራዕ ኢለን ወዲቐን። ኣብ ከምዚ ህሞት ከለኹ ኸኣ ኣደይ ኮፍ ኢላትኒ። ኣብ ክንዲ ከም ቀደመይ ብፍሽኽታ ብብኽያት እየ ተቐቢለያ። እንታይ ኮንኪ ድሌት ጓለይ? እንታይ ኮንኪ? ወይ ኣነ ግዲ! ኣብ ቅድሚኣ ዝነበረ ደምን ንብዓትን መልሲ ክትረኽበሉ እያ ሓሲሳ። እንተ ኣነ ግን ባባ፣ ባባይ፣ ባባ ገለ ገይርኒ። ዘረባይ ከይወዳእኩ የእዳው ኣደይ ናብ ገጸይ ተወርዊራን ኣላዲደናኒ። ኣልግሲ ኺዲ ለኽባጥ፣ ነቲ ኣመለይ ዘይሽሙ ትሃብዮ ዝብል ቃላት ኣደይ እውን ጉዝጉዝ ኢሎም ምስ ኣእዳዋ ዝመልኡ ቃላት እዮም ነይሮም። እተን መዓረይ እናበላ ጸዊዐን ዘይጸገባ ቃላት ማማ መሬት ክዓርበኒ እናረኣየት ትጠልመኒ ዘላ ኮይኑ መስለኒ ኣሎ። ክሕደተይ ከይኣክል ግን ናብ ጸለመ እየን ተዋፊረን። የዕንጊለን ዘይርብርባ ዝነበራ የእዳው ወላዲተይ ድሮ መልክዐይ ክድውና ናብ ገጸይ ወፊረን። ባባ ሙሉእ መዓልቲ ናብ ቤቱ ከይተመለሰ ውዒሉ። ድሕሪ እታ ዕለት እቲኣ እውን እቲ ጉዳይ ተላዒሉ ይፈልጥን እዩ ብገዛና። ዘይተርፍ ነገር ምስ ኣጋጠመ ግን እወ ክለዓል ነይርዎ። ንግሆ ተሲኤ ከምልስ፣ ድኻም ኣብ ነብሰይ ክወረኒ፣ ወርሓዊ ጽግያተይ እውን ጸኒሑ ጠጠው ክብል እወ ክለዓል ነይርዎ። ናይ ግድን ከኣ እምበር። ኣነ ዝገረመኒ ድሕሪ እዚ ጥንሲ ከም ዝሓዝኩ ወላዲተይ ባዕላ እያ ነጊራትኒ። ስዒቡ ዝመጸ ሕቶኣ ግን ክምልሶ ከመይ ገይረ እንዳፈለጠቶ እቲ ሓቂ እንታይ ኢለ ከም ዝምልስ ሕርብት ኢሉኒ። በቦይ ተዓሚጸ ከይኣክል ጥንሲ ከም ዘለኒ ዝፈለጠት ማማ እውን እንተኾነት ነቲ ድሮ ተፈጢሩ ዝነበረ ድቂ ብዘይ ሕጋዊ ናብ ዘስድዳ ወሲዳ እያ ነጺላትለይ። ናይዚ ሳዕቤን እዚ ድማ ዘይሓዊ በሰላ ገዲፋ ኣብ ህይወተይ። ድሕሪ እዚ ፍጻሜ እዚ ንንውሕ ዝበለ ግዜ ብቓንዛ ማህጸን እናተሳቐኹ እየ ጸኒሐ። ኣብቲ ዓቕሚ ሄዋን ዝበጻሕኩሉ እዋን ግን ብህጹጽ መጥባሕቲ ድሕሪ ምግባር ቃንዛይ ኣልዮምለይ ደሓን እተዉ። ኣብታ ኩነት እቲኣ ግን ቃንዛ ስጋይ ምስ ማህጸነይ ሓግሒጎም ኣልዮም ብቓንዛ ስምዒታተይ ከፋት ኣካለይ ሰፍዮሞ። እቲ ምሳይ ዝቕበር ቃንዛ ስምዒት፣ ይቕሬታ፣ ድሌት ክትወልዲ ትኽእልን ኢኺ ዝብል ዜና እየ ተረኪበ። ነዘን ቃላት ዝሰምዓ የእዛነይ ብእውነት ብድሕሪኡ ክጸማ እየ ተመንየለን። ዝከኣል ተዝኸውን ነይሩ ድሕሪት ምልስ ኢለ ካብ ካልኦት ስድራ ቤት ክውለድ ኣይምጸላእኩን። ግን ድማ ምንዮት ናተይ ዕድል ናብ ካልእ ጓል ኣንስተይቲ ክሳብ ዝኾነ ወለደይ ዝፈረዱኒ ፍርዲ ብእህታ ኣሰንየ ምንባረይ ጀሚረ። ግን ኣደይ ኣዝያ እያ ጨኪናትለይ። እቲ ንሳ ዝተረከበቶ ዕድል ናይ ወላዲት ምዃን ንዓይ ፈጺመ ከም ዘየስተማቕሮ ጌራትኒ። ኣደይ ድያ ወላስ ጸላኢተይ እንድዒ። ኣነ ከማርር ከለኹ ብዙሕ ሰብ ከም ሓንቲ ዘይትረብሕ ሰብ እዩ ዝሓስበኒ። ኩሉ እኮ ምተዛረብኩሉ። ግን ኣሰር ጭካነ ናይ ወለደይ ከይስዕብ ምስ ነብሰይ ቃል ኣትየ። ኣብ ጎደናታት ብኸምዚ እናተኸላበትኩ እየ እምበኣር፣ ያኢ ጸበል ሰበይ ክለኽየኒ፣ መኣዲ ፍቕረይ ንኽቋደስ፣ ኣብ ጽላል ፍቕሪ ንኸጽልል ጉዕዞይ ፈሊመዮ። ክንፊ መላእኽቲ ዝውንን ምንጻፍ ፍቕሪ ኣብ ኣፍ ደገ ልቡ ኣንጺፉ፣ ጆባእ ዝበለኒ ፍቕሪ ሰራቒ ልበይ፣ ሰሪ ዓለም ዝበየነትለይ ዕውር ፍርዲ ንምንጻፉ ብደም ኣጠልቅየ ካብ ኣዒንቱ ክኽወል እየ መሪጸ። ካልእ ኣይኮነን፣ ፍረ ፍቕሩ ንዘይህቦ ግን ጎደናታት ልቡን ፍቕሩን ሸናዕ ክብል ምስኡ ኣይመረጽኩን። ፍቕሪ ኣብ ዓለመይ ሽዑ እየ ሓመድ ድበ ኣልቢሰያ። በቃ ኣኽለኒ። ሽግር ግን ቤትካ ምስ ኣተወ ማዕጾ ቤትካስ ይልከት ይመስለኒ። ውጻእ ዛቤካ። ትማሊ ዓመታዊ ቆጸራ ስለ ዝነበረኒ ንሕክምና ከይደ ነይረ። እናሃለኩም ሕጂ ድማ ካንሰር ከም ዘለኒ ተሓቢረ። ምንባረይ ሕጂ እየ ጸሊአዮ። ኣማን ብኣማን ተስፋ እዩ በኒኑ። ዓለም ተገይጻ ትስሕቀኒ ዘላ ኮይኑ ተሰሚዐኒ። ካብ ሽግረይ ንክሃድም ነብሰይ ሰዊኤ ኣብ ገመድ ምስ ሽግረይ ክምዕቆብ መሪጸ ኣለኹ። ሳምቡአይ ትንፋስ እናሰኹዐ፣ ልበይ እውን ህርመታ እናቐነሰ፣ ከም ኣብ ገሃንም ዘለኹ ቀንዲ ተሰላፊት ናይ ሓዊ ኮይነ፣ ብዝረሰኑ ሓጻዊን ፎርኖ ተሓይረ፣ ምንቅስቓስ እየ ስኢነ። ፈጣሪ ዓለም ግን ናብ ኣፍ ሓርገጽ ካብ ደርበየኒ፣ በጃኹም እስከ ለዋህ ኣይትበሉኒ። ኣበይ ኣሎ እቲ ለውሃት? እሱ የለን። ምኽንያቱ መጋበርያ ፍጡራቱ ክኸውን እዩ ፈጢርኒ። ሰፍ ዘይብል ጽሮት ኣሰኪሙ፣ ክኣልዮ እባ ናትኪ ኢሉኒ። ደጊም ግን ኣይቅበልን እየ። ሕሪቲ ናይዚ ዓለም ምዃን ካብ ኣብ ከውሒ ዝተኣሰረ ፈረስ ስለ ዘይፈልየኒ ኣብዚ የኽትም። ትንፋስ ንዓይ ምሃብ ኣጽሊእኪ፣ ንእስነተይ እሳትኪ ኢኺ፣ ህይወተይ ናብ እሳተ ጎመራ ካብ ቀየርኪ፣ ነብሰይ ኣዋሕሊለ፣ ኣብ ባኮ ዓሺገ ጠቕሊለ፣ ገንሸል ኮይነልኪ ኣለኹ ዓለመይ። ነብሰይ ስዕረታ ተቐቢላቶ እያ ነይራ። ሕጂ ግን ይኣክል፣ ንስኺ ሰሓቒ፣ ኣነ ድማ ምስ ዝርንዛሕ ንብዓተይ ክፋነወኪ።